ን12 ደቀ መዛሙርቱ ጸዊዑ፣ ንርኹሳት መናፍስቲ ከውጽዎምን ንብዘሎ ሕማምን ድናሴን ከሕውዩ ስልጣን ሃቦም። ስማት እቶም 12 ሃዋርያት እዚ እዩ። ቀዳማይ እቲ ጴጥሮስ ተባሂሉ ዘሎ ስምዖን፣ እንድርያስ ከኣ ሓዉ፣ ያዕቆብ ወዲ ዘበዴዎስ፣ ዮሃንስ ከኣ ሓዉ፣ ፊልጶስን በርቴሌሞስን፣ ቶማስን ማቴዎስ እቲ ተጋውን፣ ያዕቆብ ወዲ እልፍዮስ እቲ ታዲዮስ ተባሂሉ ዘሎ ልብድዮስን፣ ስምዖን በዓል ቃናን እቲ ዘትሓዞ ይሁዳ ኣስቆሮታውን። የሱስ ነዞም 12 ለኣኾም፣ ከምዚ ኢሉ እውን ኣዘዞም፣ ናብተን ጥፉኣት ኣባጊዕ ቤት እስራኤል ደኣ ኺዱ እምበር፣ ብመገዲ ኣህዛብ ኣይትኺዱ። ናብ ከተማ ሳምራውያን እውን ድማ ኣይትእተዉ። ኬድኩም ድማ፣ መንግስተ ሰማያት ቀሪባ ኣላ ኢልኩም ስበኹ። ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጽኡ። ብኸምኡ ተቐበሉ፣ ብኸምኡ ሃቡ። ወርቂ ኾነ ብሩር ኮነ ኣስራዚ ኾነ ኣብ ቅድሜኹም፣ ኣብ ቅናውትኹም ኣይትቑጸሩ። ንዓያዪ ምግቢ ይግብኦ እዩ እሞ፣ ስንቂ ንመገዲ ወይስ ክልተ ክዳን ወይ ኣስኣን ወይ በትሪ ኣይትምሃዙ። ቅዱስ ዘለዓለማዊ እግዚኣብሔር ኣምላኽና፣ ብየሱስ ክርስቶስ ስም ደጊምና ነመስግነካ ኣለና። ቅዱስ ቃልካ ናብ ህይወትና ለኣኮ፣ ኣብ ህይወትና ይስራሕ፣ ይዕየ፣ ፍረ ከፍሪ ብስም የሱስ ክርስቶስ ንጽሊ ኣለና። ዘለዓለማዊ ቃልካ ኣብ ህይወትና ንበረኸት ክኾነና፣ ንፈውሲ ክኾነና፣ ንምጽንናዕ ክኾነና ብስም የሱስ ክርስቶስ ንጽሊ ኣለና። ምኽፋት ቃልካ ኣብ ህይወትና እግዚኣብሔር ኣብርሃዮ። መንፈሳዊ ልቦናና፣ መንፈሳዊ ኣዒንትና፣ መንፈሳዊ ምስትውዓልናን ኣእዛንናን ክፈቶ። ብኢየሱስ ክርስቶስ ስም ኣሜን። ኢየሱስ ክርስቶስ ጎይታ እዩ። ከመይ ቀኒኹም? ሽም እግዚኣብሔር ካብ ዘለኣለም ንዘለኣለም ብሩኽ ይኹን። ኩላትና ናብ ቤት እግዚኣብሔር እንቋዕ ብሰላም መጻና። ኣምላኽ ድማ ንዓና ዝኸውን መንፈሳዊ ነገራት ኩሉ ሻዕ ኣዳልየልና ኣሎ። የሱስ ክርስቶስ ጎይታ እዩ። ስለዚ ቤቱ ክንመጽእ ከለና ነቲ ልዑል ኣምላኽ ሓቢርና ንዕኡ ከነምልኾ፣ ንዕኡ ክንቅድሶ፣ ንዕኡ ድማ መስዋእቲ ከነቕርበሉ ይግብኣና ስለ ዝኾነ፣ ሞሳ ክንመልሰሉ፣ ነቲ ዘድሓነና፣ ነቲ ህይወት ዝሃበና ጎይታ፣ እታ ብደሙ ዘጥረያ ማሕበር ክብሪ ክትቦ፣ ከተመስግኖ፣ ክትውድሶ፣ ክትሰግደሉ ይግባእ። ኢየሱስ ክርስቶስ ጎይታ እዩ። እቲ ዝዓበየ ኣብ ምድሪ ዘለናሉ ሓደ ዕላማ ንሱ እዩ። ንእግዚኣብሔር ነቲ ልዑል ኣምላክ ክንቅድስ ማለት እዩ። ንእግዚኣብሔር ነቲ ልዑል ኣምላክ ከነገልግሎ፣ ንእግዚኣብሔር ነቲ ልዑል ኣምላክ ናቱ ምዃንና ፈሊጥና ኩሉ ሻዕ ኣብ ቅድሚኡ መጺና መስዋእቲ ምስጋና፣ መስዋእቲ ጽድቂ ክንስዋኣሉ። ኢየሱስ ክርስቶስ ጎይታ እዩ። ኣምላኽ ድማ ንዓና ዝኸውን ድምፁ፣ ምርሒቱ፣ ጥበቡን ፍልጠቱን ምስትውዓልን ኩሉ ግዜ ኣዳልዩ ይጽበየና። የሱስ ክርስቶስ ጎይታ እዩ። ነቲ እንኸደሉ መገዲ ዘርእየና፣ ዝጠቅም ዘበለ ድማ ዝምህረና ኣምላኽ ንሱ እዩ። የሱስ ጎይታ እዩ። ኣብ መጽሓፍ ቅዱስ ዝሓዝና ወንጌል ማቴዎስ ምዕራፍ 10 ከይድና ከነንብብ ኢና። ወንጌል ማቴዎስ 10ይ ምዕራፍ ኣብ ሓድሽ ኪዳን ቁጽሪ ገጽ 10 ትረኽብዎ ኢኹም። ወንጌል ማቴዎስ 10ይ ምዕራፍ ካብ ቁጽሪ 1 ኣትሒዝና ክንሪኦ ኢና። ከምዚ ዝብል ጽሑፍ ኣብኡ ተጻሒፉ ኣሎ። ካብ ቁጽሪ 1 ከንብቦ እየ። ን12 ደቂ መዛሙርቱ ጸዊዑ ንርኹሳት መናፍስቲ ከውጽዎምን ንብዘሎ ሕማምን ድናሴን ክሕውዩ ስልጣን ሃቦም። ስማት እቶም 12 ሃዋርያት እዚ እዩ። ቀዳማይ እቲ ጴጥሮስ ተብሂሉ ዘሎ ስምዖን፣ እንድርያስ ከኣ ሓዉ፣ ያዕቆብ ወዲ ዘበዴዎስ፣ ዮሃንስ ከኣ ሓዉ፣ ፊልጶስ፣ በርተሊሞስን ቶማስን፣ ማቴዎስ እቲ ተጋውን፣ ያዕቆብ ወዲ እልፍዮስን፣ እቲ ታዲዎስ ተብሂሉ ዘሎ ሊብድዮስን፣ ስምዖን በዓል ቃና፣ እቲ ዘትሓዞ ይሁዳ ኣስቀረታውን። የሱስ ነዞም 12 ለኣኾም፣ ከምዚ ኢሉ እውን ኣዘዞም፣ ናብተን ጥፉኣት ኣባጊዕ ቤት እስራኤል ደኣ ኺዱ እምበር፣ ብመገዲ ኣህዛብ ኣይትኺዱ፣ ናብ ከተማ ሳምራውያን ድማ ኣይትእተዉ። ኬድኩም ድማ መንግስተ ሰማያት ቀሪባ ኣላ ኢልኩም ስበኹ። መንግስተ ሰማያት ቀሪባ ኣላ ኢልኩም ስበኹ። ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጹ። ብኸምኡ ተቐበልኩም፣ ብኸምኡ ሃቡ። ወርቂ ኾነ ብሩር ኮነ ኣስራዚ ኾነ ኣብ ቅናውትኹም ኣይትቑጸሩ። ንዓያዪ ምግቢ ይግብኦ እዩ እሞ፣ ስንቂ ንመገዲ ወይስ ክልተ ክዳን ወይ ኣስኣን ወይ በትሪ ኣይትምሃዙ። ኣብ ዝኾነ ከተማ ወይስ ዓዲ ኣቲኹም፣ ኣብኡ እቲ ብቑዕ መን ምዃኑ ሕተቱ። ክሳዕ እትወጹ እውን ኣብኡ ተቐመጡ። ናብ ቤት ምስ ኣተኹም ሰላም በሉ። እታ ቤት ንዚ እትበቅዕ እንተኾይና ሰላምኩም ይሕደራ። ዘይትበቅዕ እንተኾነት ግና ሰላምኩም ናባኻትኩም ይመለስ። እንተ ዘይተቐበሉኹም ድማ ወይስ ቃልኩም እንተ ዘይሰምዑ፣ ካብቲ ቤት እቲኣ ወይ ካብታ ከተማ እቲኣ ወጺኹም ተጎጋ ኣእጋርኩም ንገፉ። ብመዓልቲ ፍርዲ ካብ ነታ ከተማ እቲኣስ ንምድሪ ሶዶምን ጎሞራን ከም ዝቐልል ብሓቂ እብለኩም ኣለኹ ይብል። ኣብ ዝሓለፈ እዋን ክልተ ሰሙናት ዝረአናዮ ናይ እግዚኣብሔር ቃል እንምሃሮ ዘለና እትኸይድ ቤተ ክርስቲያን ዝብል እዩ፣ ወይ ድማ ተልእኾ ዘለዋ ቤተ ክርስቲያን ዝብል ኢና ካብ ቃል እግዚኣብሔር ንርኢ ዘለና። ስለዚ ክልተ ሰሙን ዝሓለፈ እዋን ርኢና ኣለና። ቤተ ክርስቲያን ተልእኾ ከም ዘለዋ፣ ኣብ ምድሪ ዘለናሉ ዕላማ ብተልእኾ ከም ዝኾነ፣ ቤተ ክርስቲያን ክንብል ከለና ድማ ነፍሲ ወከፍናቶም ብክርስቶስ የሱስ ዝደሓና ሰባት ከም ዝኾንና፣ ንነፍሲ ወከፍና ድማ እግዚኣብሔር ተልእኾ ከም ዝሃበና፣ ናይ ወንጌል ሕድሪ ከም ዝሃበና፣ ኣብቲ ዝሃበና ዘመንን ዓመታትን ንዚ ናይ ወንጌል ሕድሪ ናብ ፍጥረት ኩሉ ከነብጽሖ ኣምላኽ ፍቓዱ ከም ዝኾነ ኢና ርኢና ነርና። እቲ ቀዳማይ ኣብነት ኣብ ዝሓለፈ ሰሙን ዝረኣናዮ ድማ የሱስ መንግስቲ ኣምላኽ እናሰበኸ ይዘውር ነይሩ ዝብል ናይ የሱስ ክርስቶስ ኣብነት ኢና ወሲድና። ስለዚ የሱስ ክርስቶስ ባዕሉ መንግስቲ ኣምላኽ ቀሪባ እያ እሞ ተነስሑ እናበለ ኣብ ፈቐዶ ከተማታትን ዓድታትን እንታይ ይገብር ነይሩ ይብል? ይዘውር ነይሩ ይብል። ንዚኤ ኸዓ ተላኢኸ ዘለኹ ኢሉ የሱስ ክርስቶስ ተዛሪብዎም። እምበኣር ቤተ ክርስቲያን እውን ንዚ ናይ የሱስ ክርስቶስ ሓደራ ናይ ወንጌል እተልእኾ እትፍጽም እያ ኢልና። ስለዚ ጎይታ የሱስ ክርስቶስ ኣገልግሎቱ ምስ ወድአ ናብ ሰማይ ክዓርግ ከሎ ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ። ስለዚ ንስኻትኩም ኪዱ፣ ናብ ብዘሎ ፍጥረት ኪዱ፣ ወንጌል መንግስቲ ኣምላኽ ድማ ንገሩ እናበለ የሱስ ክርስቶስ ነቶም ደቂ መዛሙርቱ ከም ዝለኣኾም፣ ክሳዕ መወዳእታ ዓለም ድማ ኣነ ኩሉ መዓልቲ ምሳኻትኩም ክኸውን እየ ኢሉ ድማ ተስፋ ከም ዝኣትወሎም ኣብ ቃል እግዚኣብሔር ርኢና ነርና። ሎሚ ድማ ኣብነት ናይቶም ተለኣኹ ሃዋርያት ክንርኢ ኢና። ካልኣይ ኣብነት እንወስዶ፣ ሃዋርያት መንግስቲ ኣምላኽ እናሰበኹ፣ ወንጌል መንግስቲ እናሰበኹ ይዞሩ ከም ዝነበሩ ኣብ ቃል እግዚኣብሔር ተጻሒፍልና ኣሎ። ኣብዚ ወንጌል ማቴዎስ 10ይ ምዕራፍ ዘንበብናዮ፣ ማቴዎስ ክጽሕፎ ከሎ ነቶም 12 ደቂ መዛሙርቱ እዚኣቶም እቶም ናይ ዓይኒ መሰኻኽር ተባሂሎም ዝፍለጡ፣ እቶም ጎይታ የሱስ ክርስቶስ ባዕሉ ኣብ ምድሪ ከሎ ዝጸውዖምን ዝሓረዮምን 12 ሃዋርያት እዮም። የሱስ ክርስቶስ ነዚኣቶም ወንጌል መንግስቲ ኣምላክ ክሰብኩ፣ ንርኹሳት መናፍስቲ ከውፁ፣ ሕማምን ድናሴን ድማ ክሕውዩ ስልጣን ሂብዎም ንብል። ኢየሱስ ጎይታ እዩ። ስልጣን ሂብዎም። ስለዚ ኢየሱስ ክርስቶስ ነቶም ዝጸውዖም ምስኡ ክኾኑን ክልእኾምን ዝጸውዖም፣ ብዕላማ ዝጸውዖም፣ ብዕላማ ዝሓረዮም፣ ብዕላማ ዘቕረቦም፣ ብዕላማ ዝመልመሎም፣ ብዕላማ ዘሰልጠኖም፣ እዚ ገይሩ ድማ ዝለኣኾም፣ ስልጣን ሂቡ ዝለኣኾም መንግስቲ ኣምላክ ክሰብኩ እዩ ልኢኽዎም። መንግስቲ ኣምላክ ክሰብኩ ልኢኽዎም። ከድኩም ድማ ኢልዎም የሱስ። ስለዚ፣ ናይ ኣምላክ ዕላማ ምኽያድ እዩ። ኣሜን። ናይ ኣምላክ ዕላማ እንታይ እዩ? ምኽያድ እዩ፣ ምንቅስቃስ እዩ። ስለዚ እንታይ ኢልና ኣለና ኣብ ዝሓለፈ እዋን? ቤተ ክርስቲያን እግሪ ወንጌል ዘለዋ፣ እትንቀሳቀስ እትኸይድ ደኣ እምበር ኣብ ፓርኪን ዝተዓሸገት መኪና ኣይኮነትን። ኣይኮነትን። ሓንቲ ጽብቕቲ መኪና ዘይትንቀሳቐስ ኣብ ፓርኪን ዝተዓሸገት ኩሉ ሻዕ መመጺኻ ትሪኣ፣ ኣይኮነትን ቤተ ክርስቲያን። ቤተ ክርስቲያን ግን እግሪ ወንጌል ዘለዋ እትንቀሳቐስ ናብ ፍጥረት ኩሉ እትኸይድ። ከድኩም ዝብል ቃል ነስተውዕለሉ። ኪዱ ዝብል ቃል ነስተውዕለሉ። የሱስ ክርስቶስ እናዘረ ዝብል ነስተውዕለሉ። የሱስ ክርስቶስ ኣብ ፈቐዶ ከተማታትን ዓድታትን እናዘረ ዝብል ነስተውዕለሉ። ወንጌል ኩሉ ብኸምኡ እዩ ተመሊኡ። ኢየሱስ ጎይታ እዩ። ቤተ ክርስቲያን ትንቀሳቐስ እያ። ቤተ ክርስቲያን ትለኣኽ እያ። ቤተ ክርስቲያን ትኸይድ እያ። ቤተ ክርስቲያን ተልእኾ ኣለዋ። ኢየሱስ ክርስቶስ ጎይታ እዩ። ስለዚ ኢልዎም፣ ከድኩም ድማ መንግስተ ሰማያት ቀሪባ ኣላ። ኣሜን። መንግስተ ሰማያት እንታይ ኮይና? ቀሪባ ኣላ ኢልኩም ስበኹ ኢልዎም። ኢየሱስ ጎይታ እዩ። ምስባኽ ማለት እንታይ ማለት እዩ? ምእዋጅ ማለት እዩ። ነቲ ክርስቶስ ዝገበሮ ዓወት ምንጋር ወይ ከዓ ብስራት ምንጋር ማለት እዩ። ኢየሱስ ክርስቶስ ጎይታ እዩ። ወንጌል ማለት እንታይ ማለት እዩ ተልና? ጥዑም ብስራት፣ ጥዑም ዜና ማለት እዩ። ኣሜን ዶ? ወንጌል ማለት እንታይ ማለት እዩ? ጥዑም ዜና ወይ ድማ ጥዑም ብስራት ማለት እዩ። ስለዚ ብማእሰርቲ ኣጋንንቲ ንዝተኣስረ ሰብሲ ክትፍታሕ ኢኻ ካብ ማእሰርትኻ ይብል ማለት እዩ። ስለዚ ንዑ ብስራት እዩ። ንዝሓመመ ድናሴ ንዘለዎ ክትሓዊ ኢኻ ዝብል ብስራት ኣለዎ። ንዝተጨነቀት ነብሲ ድማ እወ ሰላም ክትረኽቢ ኢኺ ዝብል ብስራት ኣለዎ። ንዝጓሃዩ ዝተጸቕጡ ሰባት ምጽንናዕ ክትረኽቢ ኢኹም ዝብል ጥዑም ዜና ኣለዎ ማለት። መንግስተ ሰማያት ቀሪባ ኣላ ኢልኩም ስበኹ፣ ንገሩ፣ ኣውጁ፣ መሃሩ፣ ተዛረቡ እዩ ዘስምዕ እቲ ስበኹ ዝብል ቃል። ኢየሱስ ክርስቶስ ጎይታ እዩ። ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውፁ። እዚ ኩሉ ናይ ወንጌል ስራሕ፣ ኢየሱስ ክርስቶስ ጎይታ እዩ። ካብ ወንጌል ወፃኢ፣ ካብ መንግስቲ ኣምላኽ ወፃኢ እዚ ክኸውን ኣይክእልን እዩ። ካብ ወንጌል ወፃኢ፣ ካብ መንግስቲ ኣምላኽ ወፃኢ እዚ ክኸውን ኣይክእልን እዩ። ብምንም ተኣምር ኣይከውንን እዩ። ኣብ ውሽጢ መንግስቲ ኣምላኽ እዩ ዘሎ ብስራት፣ ኢየሱስ ክርስቶስ ጎይታ እዩ። ኣብ ውሽጢ መንግስቲ ኣምላኽ እዩ ዘሎ ሰላም። ኣብ ውሽጢ መንግስቲ ኣምላኽ እዩ ዘሎ ሕሙማት ምፍዋስ። ኣብ ውሽጢ መንግስቲ ኣምላኽ እዩ ዘሎ ኣጋንንቲ ምውፃእ። ኣብ ውሽጢ መንግስቲ ኣምላኽ እዩ ዘሎ ለምጻማት ምንጻህ። ኣብ ውሽጢ መንግስቲ ኣምላኽ እዩ ዘሎ ጭኑቓት ምፍታሕ። ኢየሱስ ክርስቶስ ጎይታ እዩ። ኣብ ውሽጢ መንግስቲ ኣምላኽ። ንምንታይ? መንግስቲ ኣምላኽ እንታይ ኢልናያ? መንግስቲ ኣምላኽ ብመንፈስ ቅዱስ ዝኾነ ጽድቂ፣ ሰላም፣ ሓጎስን እምበር ናይ ብልዕን መስተን ኣይኮነት። ኣኼባ ጥራይ ኣይኮነት። ማሕበር፣ ዕቁብ ወይ እዚ ዝኾነ ዓይነት ኦርጋኒዜሽን ኣይኮነትን ቤተ ክርስቲያን። ቤተ ክርስቲያን ወይ ድማ መንግስቲ ኣምላኽ ብመንፈስ ቅዱስ ዝኾነ ጽድቂ ኣለዋ ኢሉ። ብመንፈስ ቅዱስ ዝኾነ ሓጎስ ኣለዋ። ናይ ምድሓን ሓጎስ ኣለዋ ማለት። ብመንፈስ ቅዱስ ዝኾነ ሰላም፣ ዕረፍቲ ኣለዋ። ስለዚ እዚ ንኽረኽቡ ሰባት መንግስተ ሰማያት ወይ ድማ መንግስቲ ኣምላኽ ኣብኦም ክስበክ ክኽእል ኣለዎ። መንግስቲ ኣምላኽ ኣብ ህይወቶም ክትመጽእ ኣለዋ። ኢየሱስ ጎይታ። መንግስቲ ኣምላኽ ኣብ ህይወትካ ምስ መጸ ጽድቂ ትረክብ። መንግስቲ ኣምላኽ ኣብ ህይወትካ ምስ መጸ ሓጎስ ትረክብ። መንግስቲ ኣምላኽ ኣብ ህይወትካ ምስ መጸ ሰላም ትረክብ። በቃ መንግስቲ ኣምላኽ ኣብ ህይወትካ እንድሕር መጽያ ኩነታትካ እያ ትልውጥ። ኣምላኽ ዘመሓድሮ ግዝኣት ማለት እዩ መንግስቲ ኣምላኽ። ስለዚ ኣብቲ ኣምላኽ ዘመሓድሮ ግዝኣት ተኣትዩ ሰብ ሰላም ረክብ፣ ሓጎስ ረክብ፣ ዕረፍቲ ረክብ፣ እፎይታ ረክብ፣ ናጽነት ረክብ፣ ምፍታሕ ረክብ። እንታይ ከ ዘይረክብ ኣብቲ ኣምላኽ ዘመሓድሮ ግዝኣት? ሰብ ዝጭነቕ፣ እወ፣ ሰብ ዝናወጽ፣ ሰብ ዝፈርሕ፣ ሰብ ብዝተፈላለየ ማእሰርትታት ዝእሰር ካብ መንግስቲ ኣምላኽ ወጻኢ ክነብር ከሎ እዩ። እዚ ኸኣ ናቱ ምርጫ እዩ። ናቱ ምርጫ እዩ። ህይወት ብምርጫ እዩ። ማንም ኣየገድደካን እዩ። ነቲ ዝመረጽካዮ ኢኻ ትነብሮ። ቤተ ክርስቲያን ግን ናይ ምስባኽ ሓላፍነት ኣለዋ። ናይ ምንጋር ሓላፍነት ኣለዋ። ናይ ምምሃር ሓላፍነት ኣለዋ። ናይ ምምስካር ሓላፍነት ኣለዋ። ንፍጥረት ኩሉ፣ እወ፣ እንታይ ክንገብር? ክንነግር፣ እወ፣ ክንዛረብ፣ ናብቶም ጥፉኣት ክንከይድ። ኣሜን። ናብ መን? ናብቶም ጥፉኣት። ወዲ ሰብ ንጥፉእ ክደልን ከድሕንን ይመጽእ ኢሉ የሱስ። ክንምስክር ካብ የሩሳሌም ጀሚርና ማለት እዩ። ስለዚ መጀመርታ ኣለዎ ወንጌል፣ የሩሳሌም፣ ይሁዳ፣ ሰማርያ፣ ክሳብ ወሰን ምድሪ ኢልና። በቃ ጅማሬና የሩሳሌም እዩ። የሩሳሌም ናትና ቤት እዩ። ቤተሰብና ክኾኑ ይኽእሉ እዮም። ካብ ቤተሰብና ንጅምር። ወንጌል መንግስቲ ኣምላኽ ንነግሮም ማለት እዩ። እቲ ተቐበልናዮ ህይወት፣ እቲ ተቐበልናዮ ምድሓን፣ እቲ ተቐበልናዮ ሰላም፣ እቲ ተቐበልናዮ ሓጎስ፣ እቲ ተቐበልናዮ ዕርቂ ምስ ኣምላኽ፣ እቲ ተቐበልናዮ ጽድቂ ክርስቶስ ክረኽቡ ካብ የሩሳሌም ንጅምር፣ ካብ ከባቢና ንጅምር፣ ካብ ቤተሰብና ንጅምር፣ ካብ ዘርኢ ዘርእና ንጅምር፣ ካብ ዓሌትና ንጅምር። ስቕ ኢልና ወንጌል ከይነገርናዮም ክንነብር ፍቓድ ኣምላኽ ኣይኮነን። እንተ ክሰምዑና፣ እንተ ከይሰምዑና፣ ቃል ክርስቶስ ክንነግሮም ናትና ሓላፍነት፣ ሓላፍነትና እዩ። ክንነግሮም፣ ናይ ምድሓን ቃል ክንነግሮም፣ ናይ ህይወት ቃል ክንነግሮም፣ ካብቲ ዝመጽእ ፍርዲ፣ ካብቲ ዝመጽእ ቁጥዓ፣ ካብቲ ዝመጽእ ናይ ሲኦል ሓይሊ ዝናገፍሉ ወንጌል ምዃኑ ክንነግሮም ናትና ሓላፍነት እዩ። ስለዚ የሩሳሌም ናትና፣ ቤትና፣ ቤተሰብና፣ ዘርኢ ዘርእና፣ ኣብ ከባቢና፣ ምሳና፣ ብቐረባና ዘለዉ ሰባት ካብ የሩሳሌም ጀሚርኩም ኢሉ። ስለዚ ካብቲ ዘለኻ ኢኻ ትጅምር። ይሁዳ ጎረባብትና፣ መሳርሕትና ክኾኑ ይኽእሉ፣ መምሃርትና ክኾኑ ይኽእሉ፣ መዋዓልትና ክኾኑ ይኽእሉ፣ ጎረባብትና ክኾኑ ይኽእሉ፣ ኣብ ገዛውትና ኣብ ቢልዲንግና ዝቕመጡ ሰባት ክኾኑ ይኽእሉ። ኣብ ከባቢና ዘለዉ፣ ምሳና ዘለዉ፣ ኣብ ቀረባና ዘለዉ ናይ ምንጋር፣ ወንጌል ናይ ምንጋር፣ ቃል ክርስቶስ ናይ ምንጋር፣ ቃል እግዚኣብሔር ናይ ምንጋር፣ ናይ ምምስካር ሓላፍነት ኣለና። እዚ ናይ ቤተ ክርስቲያን ስራሕ ኢልና። ቤተ ክርስቲያን ድማ እዚ ቢልዲንግ እዚ ኣይኮነን። ቤተ ክርስቲያን እቶም ብክርስቶስ ደም ዝተዓደግና ነፍሲ ወከፍና ኢና። ሃሌሉያ። ስለዚ ንሕና ህይወት ስለ ዘለና፣ ህይወት ስለ ዝተቐበልና፣ ህይወት ወዲ ኣምላኽ ኣባና ስለ ዘሎ ንንቀሳቐስ ሰባት ኢና። የሱስ ክርስቶስ ጎይታ እዩ። ንንቀሳቐስ ሰባት ኢና። ስለዚ ናብ ይሁዳ ንኸይድ፣ ናብ ጎረባብትና ንኸይድ፣ ናብ ከባቢና ንኸይድ፣ ናብ ሰማርያ ንኸይድ። ዘይንፈልጦም ሰባት ኣብ መገዲ ንረኽቦም፣ ርሕቕ ኢሎም ዘለዉ፣ ኣብ ባስ ንረኽቦም፣ ኣብ መገዲ ንረኽቦም፣ ኣብ ስራሕ ንረኽቦም፣ ኣብ ዝተፈላለየ ነገር እንረኽቦም፣ ኣብ ትሬን እንረኽቦም፣ ኣብ ዝኾነ ይኹን መገዲ እንረኽቦም ሰባት ድማ ወንጌል መንግስቲ ኣምላክ ክንነግሮም ኢየሱስ ክርስቶስ ጎይታ ይግባእ እዩ። ኣሜን። ናብ ሰማርያ ክንከይድ ከምኡ እንዲ ኢልዎም፣ ፊልጶስ ድማ ናብ ከተማ ሰማርያ ከይዱ ክርስቶስ ሰበኸሎም ይብል። በቃ ካብቲ ናቱ ቴሪቶሪ እዩ ወፂኡ እዚ ሰብ እዚ። ኣብ የሩሳሌም ዝቕመጥ ዝነበረ እዩ። ናይ የሩሳሌም ዲያቆን እዩ ነይሩ። ናይ የሩሳሌም ኣገልጋሊ እዩ ነይሩ። ግናኸ ብምኽንያት ሞት እስጢፋኖስ ናብታ ቤተ ክርስቲያን ስደት ምስ መጸ፣ እወ፣ ኩላቶም ናቶም ግዝኣት፣ ናቶም ከባቢ ሰንጢቖም ክወፁ ጀሚሮም። ኢየሱስ ክርስቶስ ጎይታ እዩ። ካብኣቶም ድማ ፊልጶስ እዩ። ናብ ሰማርያ፣ እቲ ጽሑፍ ክፍጸም ከሎ ርኢኹሞ፣ ከምኡ ኢልዎም ኢየሱስ ክርስቶስ። ኣብ የሩሳሌም ኢልዎም፣ ኣብ ይሁዳ ኢልዎም፣ ኣብ ሰማርያ ኢልዎም። ቃል ብቃሉ እዩ ተፈጺሙ። ቃል ብቃል። ካብ የሩሳሌም ወፂኦም ሲ፣ እወ፣ ኣብ ሰማርያ ኸይዱ እብለና። ክርስቶስ ሰበኸሎም እብለና። ኣብ ሰማርያ ድማ እንታይ ከም ዝኾነ ትፈልጡ ዶ? ዓቢ ሓጎስ ኮነ። ኣብታ ከተማ ሲ ዓቢ ሓጎስ ኮይኑ ኢልና። ንምንታይ? ንዘመናት ዘሸግሮም ዝነበረ ናይ ጥንቆላ ኣሰራርሓ፣ ንዘመናት ዘሸግሮም ዝነበረ ናይ ኣስማት ኣሰራርሓ፣ ንዘመናት ዘሸግሮም ዝነበረ ናይ ወለዶ መርገም ወንጌል ኣብታ ከተማ ክስበክ ከሎ ተወጊኡ። ኢየሱስ ክርስቶስ ጎይታ እዩ። ተወጊኡ። ስለዚ ሓጎስ ኮይኑ ኣሎ። ኣብ ማእኸል ወለዶ ፈውሲ ዝኸውን፣ ሓጎስ ዝኸውን፣ ሰላም ዝኸውን እንታይ እንድሕር ኢልና፣ ወንጌል ኣብ ማእኸል ሕብረተሰብ እንድሕር ተነጊሩ እዩ። ወንጌል እዩ ፈውሲ ዘምጽእ። ምንም ካልእ ፈውሲ ዘምጽእ፣ ማንም ናይ ፖለቲካ ድርጅት ሰላም ከምጽእ ኣይክእል። ማንም ሰላም ህይወት ከምጽእ ኣይክእልን እዩ። ወንጌል ኣብ ተሰብኩ ሕብረተሰብ ግን ሰላም ኣሎ። ወንጌል ኣብ ተሰብኩ ሕብረተሰብ ግን ፈውሲ ኣሎ። ወንጌል ኣብ ተሰብኩ ሕብረተሰብ ግን ህይወት ኣሎ። ኢየሱስ ክርስቶስ ጎይታ እዩ። ስለዚ ኢና ኣብ ማእኸል ሕብረተሰብ ወንጌል ክንነግር ሓላፍነት ዘሎና። ሰማርያ ኸይዱ ይብል። ክሳብ ወሰን ምድሪ ኢልዎም። ከይዶም። ናብ እስያ ከይዶም፣ ናብ ኣውሮፓ ከይዶም፣ ናብ ኣፍሪቃ ከይዶም። ክሳብ ወሰናት ምድሪ ቃል ክርስቶስ እናነገሩ ከይዶም። ቃል ብቃሉ ነቲ ዝተዋሃቦም ትእዛዝ፣ ነቲ ዝተዋሃቦም ተልእኾ፣ ነቲ ዝተዋሃቦም ዕላማ ኣብ ህይወቶም ተፈጺሙ። ህይወቶም ሂቦምሉ፣ ተዋሃቦም ጸጋ ሂቦምሉ፣ ገንዘቦም ሂቦምሉ፣ ንብረቶም ሂቦምሉ። ገሊኣቶም ንህይወቶም ስለ ወንጌል ሰዊኦሞ፣ ተሓሪዶም መይቶም፣ ተሰይፎም መይቶም፣ ኣብ ሓዊ እናተቓጸሉ መይቶም፣ ንእንስሳታት እናተዋሃቡ መይቶም፣ ስለ ወንጌል ነቲ ዘለዓለማዊ ነገር እናረኣዩ ሓሊፎም። ንህይወቶም እኳ ከም ክብርቲ ገይሮም ኣብ ቅድሚ ዓይኖም ኣይረኣይዋን። ዝሰውእዎ መስዋእቲ ስለ ክርስቶስ፣ ስለ ተቐበልዎ ህይወት፣ ስለቲ ናይ ወንጌል ሕድርን ተልእኾን፣ እወ፣ ሰብ እታ ዝዓበየት ነገር ዘላቶ ኣብ ምድሪ ህይወት እያ። ልዕሊ ዝኾነ ይኹን፣ ልዕሊ ንብረት፣ ልዕሊ ገንዘብ፣ ልዕሊ ግዜ፣ ልዕሊ ዝኾነ ይኹን ነገር ህይወት እዩ። እታ ዝዓበየት ዘላቶም ነገር ስለ ወንጌል ሰዊኦማ ሓሊፎም። ክንደይ ደስ የብል! ክንደይ ደስ የብል! ተልእኾ ኣምላኽ ኣብ ህይወት ደቂ ሰባት ክፍጸም ከሎ፣ ኣብዚ ሓላፊ ኮይኖም ነቲ ዘይሓልፍ ሪኦሞ ኢልና። ኣብዚ ዝበርስ፣ ዝጽምሉ፣ ዝልወጥ ኮይኖም ነቲ ዘይጽምሉ፣ ነቲ ዘይሓልፍ፣ ነቲ ዘለዓለማዊ ኣኽሊል ሪኦሞ። ስለዚ ንህይወቶም ከም ክብርቲ ገይሮም ኣይቆጸርዋን። ገሊኦም ተመጒዞም መይቶም ኢልና፣ ተሰይፎም መይቶም ኢልና። እናመስከሩ ስለ ክርስቶስ ብዳርባ እምኒ እናተጨፍጨፉ መይቶም። ስለምንታይ እዩ ተልና? ስለ እተዋህቦም ተልእኾ እዩ። ዋጋ የኽፍል እዩ ተልእኾኻ። ዋጋ በዘይ ምኽፋል ዝፍጸም ወላ ሓደ ዓይነት ተልእኾ የለን። ምንም ነገር ኣብ ህይወትና ዋጋ በዘይ ምኽፋል ዝፍጸም ወላ ሓደ ዓይነት ተልእኾ የለን። ንዘለካ ተልእኾ፣ ንተዋሃብካዮ ሰማያዊ ተልእኾ ክትፍጽም ዋጋ የኽፍል እዩ። ስለዚ መጽሓፍ ቅዱስ ክሳብ ሞት እሙን ኩን፣ ኣነ እውን ኣኽሊል ህይወት ክበካ እየ ዝበለ። የሱስ ክሳብ መስቀል እዩ ኸይዱ። ንሕና ምእንታን ክንድሕን ህይወት ክንረክብ። ስለዚ ተልእኾኦም ክፍጽሙ ከለዉ ንርኢ። ግብረ ሃዋርያት ቀዳማይ ምዕራፍ ከይድና እቲ ጎይታ ዝሃቦም ተልእኾ ኣብኡ ኣሎ። ግብረ ሃዋርያት ቀዳማይ ምዕራፍ ቁጽሪ 8። ግብረ ሃዋርያት ምዕራፍ 1 ቁጽሪ 8 ከምዚ ይብል፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም። ስለዚ እዚ እቲ ተልእኾም፣ መንፈስ ቅዱስ ናባኻትኩም ምስ ዝወርድ ግና ኢልዎም፣ ኣብ የሩሳሌም፣ ኣብ ኩላ ይሁዳን ሰማርያን ክሳብ ወሰን ምድሪ ምስክር ክትኮኑኒ ኢኹም። ስለዚ ናይ ክርስቶስ መሰኻኽር ክንከውን እዩ ናይ እግዚኣብሔር ዕላማ። ኢየሱስ ጎይታ እዩ። እሱ እቲ ዕላማ ኣምላኽ። ኣብዚ ዘለናሉ፣ ኣብ ምድሪ ዘለናሉ ዕላማ እንታይ እዩ? ናይ ክርስቶስ ምስክር ምእንታን ክንከውን። ስለዚ ክርስቶስ የሱስ ምስ ተቐበልና፣ ነፍሲ ወከፍና ሓጢኣትና ተሓዲግልና፣ ምሕረት ረኺብና፣ ሽምና ኣብ መጽሓፍ ህይወት ተጻሒፉ፣ ውሉድ ኣምላክ ኮይንና፣ ጽድቂ ክርስቶስ ተቐቢልና፣ ካብ ኩነኔ፣ ካብ ፍርዲ፣ ካብ ዘለዓለማዊ ሞት፣ ካብ ዘለዓለማዊ ቁጥዓ ኣምላኽ ድማ በቲ ናይ ክርስቶስ ደም ህይወት ረኺብና ኢና። ኣሜን። ስለዚ ከምቲ ጎይታ ዝበሎ፣ "እኸይድ ኣለኹ፣ ስፍራ ከዳልወልኩም እኸይድ ኣለኹ፣ ዘኽታማት ኮንኩም ድማ ኣይሓድገኩምን እየ፣ ተመሊሰ መጽየ እንታይ ክገብረኩም እየ ኢሉ፣ ክወስደኩም እየ" ኢልና ኣሎ። ኣብ ቤት ኣቦይ ብዙሕ ማሕደር ኣሎ ኢሉ። ብዙሕ ስፍራ፣ ብዙሕ ማሕደር ንዓኹም ዝተዳለወ ኣሎ ኢልና። እምበኣር ምንባር እንድሕር ኮይኑ ኣብ ሰማይ ምንባር እዩ ዝበለጸ። ብናይ መጽሓፍ ቅዱስ መዐቀኒ ምንባር እንድሕር ኮይኑ እቲ ዝበለጸ መንበሪ ቦታ ሎስ ኣንጀለስ ኣይኮነን። እቲ ዝበለጸ መንበሪ ቦታ ኖርዝ ኣሜሪካ ኣይኮነን። እቲ ዝበለጸ መንበሪ ቦታ ኣውሮፓ ኣይኮነን። እቲ ዝበለጸ መንበሪ ቦታ ሰማይ እዩ። ኣሜን ዶ? ሰማይ፣ በቃ ሰማይ እምበርከ፣ ኣብኡ ብኽያት የለ፣ ሓዘን የለ፣ ጫውጫው የለ፣ ጻዕሪ የለ፣ ሕማም የለ፣ ሆስፒታል የለ፣ መቃብር የለ፣ የለን፣ ወላ ሓደ የለ። ስለዚ ይበልጽ። ኣይበልጽን? ይበልጽ። ይበልጽ። ምንም ጭንቀት ዝበሃል ነገር የለን። ምንም ሓዘን ዝበሃል የለን። ምንም ብኽያት ዝበሃል የለን። ምንም ስቓይ ዝበሃል የለን። ኣብኡ ደስታ እዩ ኩሉ ግዜ፣ ሰላም እዩ ኩሉ ግዜ፣ ዝማሬ እዩ ኩሉ ግዜ፣ ህልውና እግዚኣብሔር እዩ ኩሉ ግዜ። በረኸት ኣምላኽ እዩ ኩሉ ግዜ። ስለዚ ምንባር እንድሕር ኮይኑ ሰማይ ይበልጽ። ስለዚ እንድሕር እሱ ዝበልጽ ኮይኑ ንምንታይ እዩ እግዚኣብሔር ነፍሲ ወከፍና ህይወት መምስ ረኸብና ዲፓርቸር ዘይንገብር? ንምንታይ ዘይሰደና ናብኡ? መንበሪ እውን እንድሕር ጽቡቅ ኮይኑስ ጎይታ መምስ ተቐበልና በቃ ኣብ ምድሪ ዘጸንሕ የብልና እንደይሰደና። ዋይ ዋይ ኣብዚ ኣለና? ኣብ ምድርስ ንምንታይ ኣለና? ኣብ ምድሪ ከለኹም ከዓ ጸበባ ኣለኩም ከዓ ኢሉና እዩ። ስለዚ ነጊሩና እዩ ኩሉ ቃል ኣምላኽ። ንምንታይ ኣለና ተልና ንሓደ ኣዝዩ ኣገዳስን ዓቢ ዕላማን፣ ንሓደ ኣዝዩ ኣገዳስን ዓቢ ዕላማን እዩ። ሃዋርያ ጳውሎስ ክልተ ነገር እየን ኣብ ህይወቱ ዘጨንቕኦ ነይረን። ንዓይ ዘጨንቓኒ ዘለዋ ክልተ ነገር እየን። እቲ ሓደ ኢሉ ክኸይድ እሞ ኢሉ ክኸይድ፣ ንሓዋሩ ከዓ ምስ ጎይታ ክነብር እደሊ ኣለኹ። ንምንታይ እዩ ከምኡ ኢሉ ጳውሎስ? ናይ ሰማይ ጣዕሚ ጥዒምዎ እዩ መፂኡ። ሳልሳይ ሰማይ ርእዩ። ሕጂ ሳልሳይ ሰማይ ርእዩ ምስ መፀ ምድሪ ሲ ንዕኡስ እንታይ እሞ እንታይ እያ ኢልኩም ትሓስቡ እስኪ? ሳልሳይ ሰማይ ዝረኣየ ሰብሲ ምድሪ የጨንቆ እዩ። የጨንቆ እዩ። ምድሪ የጨንቆ። ስለዚ በዘን ክልተ ነገር ይጭነቅ ኣለኹ ኢሉ። ንዓይሲ ዝሕሸኒ ኢሉ ናተይ ምርጫ እወ ክኸይድ ናብ ጎይታ ንሓዋሩ ምስኡ ክነብር እዩ። እምበር እሱ ይበልጽ ኢለኩም እየ። ካብ ምድሪ ምንባር እሱ ይበልጽ። ምንም እዚስ ዘከራኽር ነጥቢ ይኮን። ግናኸ ኢሉ ምእንታኻትኩም ድማ እቲ ተዋሃበኒ ዕዮ ክፍጽም ድማ ክጸንሕ ከዓ እደሊ ኣለኹ። በዘን ክልተ ጭነቕ ኣለኹ ኢሉ። ኣብዚ ነፍሲ ወከፍና ዘለናሉ ዕላማ ተልእኾ ስለ ዘለና እዩ። ተልእኾ ስለ ዘለና እዩ። ተልእኾ ድማ እንታይ እዩ? እቲ ንሕና ዝተቐበልናዮ ህይወት ወዲ ኣምላኽ ንፍጥረት ኩሉ ከነተሓላልፎ፣ ንወለዶ ኩሉ ከነተሓላልፎ፣ ንኩሉ ፍጥረት ሰብ ከነተሓላልፎ ኢየሱስ ክርስቶስ ጎይታ እዩ። ነዛ ተልእኾ እዚኣ እዩ ኣቐሚጥና። እዚ እቲ ክንነብር ከለና እንገብሮ ነገር እናገበርና፣ እናሰራሕና፣ እናተምሃርና፣ እቲ ኣብ ምድሪ ሰብ ክገብሮ ዝግብኦ ነገር ኩሉ እናገበርና ግን ብርሃን ዓለም ክንከውን ኢና ተጸዊዕና። ኣብ ቤት ትምህርትና ብርሃን ክንከውን፣ ኣብ ስራሕና ብርሃን ክንከውን፣ ኣብ ቤተሰብና ብርሃን ክንከውን፣ ኣብ ቤተ ክርስቲያን ብርሃን ክንከውን፣ ኣብ ማእኸል ሕብረተሰብ ድማ ብርሃን ክንከውን። ንዚ እዩ ኣብ ዓለም ዘለና። ብርሃን ዓለም ኢኹም። በዘይ በኣኻ ዓለም ሲ ጸልማት፣ ተስፋ የብላ፣ ተስፋ የብላ። በዘይ ቤተ ክርስቲያን፣ በዘይ ማሕበር ክርስቶስ ዓለም ተስፋ የብላ፣ ጸልማት። ስለዚ ንዚ ዕላማ እዚ እዩ ጎይታ ኣብ ምድሪ እንታይ ገይርና ዘሎ? ኣቐሚጥና ዘሎ። ስለዚ ተልእኾ ኣለና። ተልእኾና ድማ ክሳብ ወሰን ምድሪ፣ መጀመሪ የሩሳሌም፣ ይሁዳ፣ ሰማርያ፣ ክሳብ ኣበይ? ክሳብ ወሰናት ምድሪ፣ ፍጥረት ኣብ ዘለዎ፣ ሰብ ኣብ ዘለዎ ዘበለ ቦታ ኢየሱስ ክርስቶስ ጎይታ እዩ ክንከይድ ማለት እዩ። ሰብ ኣብ ዘለዎ ዘበለ ቦታ፣ እወ፣ ክርስቶስ ክበርሃሉ፣ ወንጌል ክበርሃሉ፣ ንሲኦል ከይከይድ፣ ሲኦል ሲ በይኑ ክተርፍ፣ ሰባት ክርስቶስ ረኺቦም ክዓርፉ። እዚ ተልእኾ እዚ ናይ ነፍሲ ወከፍ ሰብ ኣማኒ እዩ። እዚ ናይ ፓስተር ስራሕ ጥራይ ኣይኮን፣ ናይ ወንጌላዊ ስራሕ ጥራይ ኣይኮን፣ ናይ ሽማግለታት፣ ናይ ዲያቆናት ስራሕ ጥራይ ኣይኮን፣ ናይ ገለ ኣገልገልቲ ዕዮ ጥራይ ኣይኮን። ኖ፣ ናይ ነፍሲ ወከፍ ኣማኒ ዕዮ እዩ። በቲ ተዋህበካ ጸጋ፣ በቲ ተዋህበካ ኣምላኽ ዝሃበካ ዘበለ ዝኾነ ይኹን ነገር፣ ዕቤቱ ብዘየገድስ፣ ምንኣሱ ብዘየገድስ፣ ንፍጥረት ኩሉ ምስክር ክትከውን ማለት። ኣሜን። ንፍጥረት ኩሉ፣ ንፍጥረት ኩሉ ምስክር ክንከውን። እዚ ሃዋርያት ኣብ ህይወቶም ፈጺሞሞ እዮም። ግብሪ ሃዋርያት ካልኣይ ምዕራፍ 32 ከይድና ከነንብብ ኢና። ግብሪ ሃዋርያት ካልኣይ ምዕራፍ ካብ ቁጽሪ 32 ክሳብ 42 ከምዚ ይብል። ኣምላኽ ንዚ የሱስ እዚ ኣተንሲእዎ፣ በዚ ንሕና ኩላትና ምስክር ኢና። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ደኣ ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር፣ ንሱስ ናብ ሰማይ ኣይዓረገን። መን? ዳዊት። እምበኣርሲ ኣምላኽ ነዚ ንስኻትኩም ዝሰቐልኩሞ የሱስ ንዕኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ሽዑ እዚ ምስ ሰምዑ ልቦም ተወግአ እሞ ንጴጥሮስ ነቶም ካልኦት ሃዋርያትን ኣቶም ኣሕዋትና እንታይ ንግበር በልዎም። ጴጥሮስ ከኣ እቲ ተስፋ ንዓኻትኩም ንደቅኹም ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጸውዖም ዘበሉን እዩ እተዋሃበ እሞ ተነስሑ። ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም በሎም። ካብዚ ቐይናን ወለዶ ዝደሓኑ እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ዘረብኡ ባህ ኢልዎም እተቐበሉ ተጠመቑ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ። ብትምህርቲ ሃዋርያት፣ ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ይብል። ኣብ ግብረ ሃዋርያት ቀዳማይ ምዕራፍ ተልእኾ ተዋሂብዎም ኢልና። ክኸዱ፣ ክነግሩ፣ ክምስክሩ ተልእኾ ተዋሂብዎም። ግብረ ሃዋርያት ካልኣይ ምዕራፍ እቲ ተዋህቦም ተልእኾ ቃል ብቓሉ ክፍጸም ከሎ ንርኢ። ንሕና ነዚ ምስክር ኢና ኢሎም ኣብ ቁጽሪ 32። ኣምላኽሲ ንክርስቶስ ካብ ሙታን ከም ዘተስኦ ንሕና እንታይ ኢና ኢሎም? ምስክር ኢና። እምበኣር ራእዩ፣ እቲ ንሕና ምስክር ኢና ዝብል ቃል ነስተውዕለሉ። ሕድሪ ዝበልዑ ሰባት ኣይነበሩን። መኽሊቶም ቀቢሮሞ ኣይሞቱን። ግን ተልእኾኦም ዝፍጽሙ ሰባት እዮም። ኣብ ግብረ ሃዋርያት ቀዳማይ ምዕራፍ ተልእኾ ተዋሂብዎም፣ ካልኣይ ምዕራፍ ደው ኢሎም፣ ጴጥሮስን እቶም 12 ሃዋርያትን ኣብ ቅድሚ እቲ ህዝቢ ደው ኢሎም እዩ ዝብል። ንሕና ክርስቶስ ካብ ሙታን ከም ዝተንስአ እንታይ ኢና ኢሎም? ምስክር ኢና። ዋው! ክንደይ ደስ ይብል! ክንደይ ደስ የብል! ምስክር ኢና። እዚ ቃል እዚ ኣብታ ሰዓት እቲኣ ኮንካ ኣብ ቅድሚ እቲ ህዝቢ እቲ ምዝራብ ናይ ሞት ዋጋ እውን ዝሕትት እዩ። የሱስ ኣይተንስአን፣ እዚ ትምህርቲ እዚ ድማ ከይትምህሩ ኢሎም ኣብ ዘፈራርሕሉ ሰዓትን ግዜን፣ ናይ ሃይማኖት መራሕቲ ትእዛዝ ኣብ ዘተሓላልፍሉ ሰዓት ኣንጻር ናይ ክርስቶስ ትንሳኤ፣ እዞም ሰባት እዚኣቶም ኣብ ማእኸል ህዝቢ ደው ኢሎም እብለና። ኣብ ማእኸል ህዝቢ እንታይ ኮይኖም? ደው ኢሎም። ንሕና ነዚ እንታይ ኢና ኢሎም? ምስክር ኢና። ክንደይ ደስ ይብል! ነቲ ንስኻትኩም ወረግ ኢሎሞም ዝሰቐልኩሞ ኢሎሞ። ነህዛብ ይሕሊፍኩም ዝሃብኩሞ ክርስቶስ ኣምላኽ ማእሰር ሞት ኣጽኒዑ ክሕዞ ስለ ዘይከኣለ ካብ ማእሰር ሞት ፈቲሑ ኣተሲእዎ እዩ። እዚ ድማ ንስኻትኩምን ብዘላ ቤት እስራኤልን ትፍለጥ ኢሎም ኣዊጆም። የሱስ ክርስቶስ ጎይታ ኣዊጆም ትፍለጥ። ሽዑ ዘረብኦም ምስ ሰምዑ ልቦም ተወግአ ይብል። ተረቲዖም እቶም ሰባት። ወንጌል ይረትዕ። ኣሜን። ወንጌል ሓይሊ ኣለዎ። ምንም ኣይነቃነቁን እዮም ዝበሃሉ ሰባት፣ ምንም ሓሳቦም ኣይልውጡን እዮም ዝበሃሉ ሰባት፣ ምንም ነዚኣቶም ሲ ከተረድኦም ናይ እግዚኣብሔር ነገር፣ ናይ ሰማይ ነገር፣ ናይ ኣምላኽ ነገር ከተረድኦም ኣይትኽእልን ኢኻ ዝበሃሉ ሰባት፣ ብክሕደት ዝተዋሕጡ ሰባት ቃል ወንጌል ሰሚዖም ሓዊ ንሓፂን ከም ዘምክኾ መኺኾም እናበኸዩ ንጎይታ ክቕበሉ ርኢናዮም ኢና። ሓይሊ ኣሎ፣ ሓይሊ ኣሎ። ግድግድ የብልኩምን። በዚ ትጠራጠሩ። ሓይሊ ኣሎ። ወንጌልስ ሓይሊ ኣለዎ። ናትና ሓላፍነት ንፍጥረት ኩሉ ቃል እግዚኣብሔር ምንጋር። ሓይሊ ከም ዘለዎ ኣሚንካ፣ ወንጌል ንዝኣምን ሓይሊ ኣምላኽ ኢለን። ወንጌል ንዝኣምን እንታይ እዩ? እንታይ እዩ? ሓይሊ ኣምላኽ። ወንጌል ሲ ሓይሊ ኣምላኽ እዩ ማለት ሲ፣ እስከ ናይ ኣምላኽ ሓይሊ እስከ ዓቁንዎ። ኣበየናይ ሚዛን ኢኹም ክትዕቁንዎ? ኣበየናይ ሚዛን ክንዕቁኖ ንኽእል? ናይ ኣምላኽ ሓይሊ፣ እቲ ሰማይ ዝፈጠረ፣ ምድሪ ዝፈጠረ፣ ፕላኔታት ዝፈጠረ፣ ወርሒ፣ ከዋኽብቲ፣ ፀሓይ፣ ዩኒቨርስ ዝፈጠረ እግዚኣብሔር ሲ ሓይሉስ ብምንታይ እዩ ክዕቀን? መዕቀኒ የብሉ። ወንጌል ኢልና ንዝኣምን እንታይ እዩ? ሓይሊ ኣምላኽ እዩ። ናይ ኣምላኽ ሓይሊ እዩ ኢልዎ። ናይ ኣምላኽ ሓይሊ ይግለጽ ማለት ኢየሱስ ክርስቶስ ጎይታ እዩ። ነዚ ኢሳያስ፣ ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ቅልጽም እግዚኣብሔር ሲ ንመን እንታይ ማለት እዩ? ንመን ተገሊጹሉ? ቅልጽም ኣምላኽ ሲ ንመን እዩ ተገሊጹሉ ብል? ንዝኣምን። ብወንጌል ንዝኣምን ሰብ ናይ እግዚኣብሔር ቅልጽም ይግለጸሉ። ቅልጽም እግዚኣብሔር ህያው ከም ዝኾነ፣ ቅልጽም እግዚኣብሔር ምዉታት ከም ዘተንስእ፣ ቅልጽም እግዚኣብሔር ሕሙማት ከም ዝፍውስ፣ ቅልጽም እግዚኣብሔር ንዝጓሃዩ ከም ዘጸናንዕ፣ ቅልጽም እግዚኣብሔር ተስፋ ንዝቆረጹ ተስፋ ከም ዝህብ፣ ቅልጽም እግዚኣብሔር ንተኣስሩ ከም ዝፈትሕ ይግለጸሉ። ኢየሱስ ክርስቶስ ጎይታ እዩ። ቅልጽም እግዚኣብሔር ኣይከኣልን እዩ ንዝተባሃለ ነገር ይከኣል ከም ዝገብሮ ይግለጸሉ ማለት። መዓስ? ወንጌል ምስ ተነግረ እዩ ሰብ ዝርታዕ። ምንጋር ድማ ናይ ቤተ ክርስቲያን ሓላፍነት እዩ፣ ናይ ነፍሲ ወከፍና ሓላፍነት። ስለዚ ቤተ ክርስቲያን ክብል ከለኹ ገዛእ ርእስና ነእትዋ። ኣሜን። ናትና ናይ ነፍሲ ወከፍ እቶም ብክርስቶስ ኢየሱስ ኣሚንና ዝደሓና ሰባት ናትና ሓላፍነት እዩ። ናይቲ ኣካል ክርስቶስ፣ ናይታ ብገዛእ ደሙ ዘጥረያ ማሕበር፣ እወ፣ ሓላፍነት እዩ። ንምንታይ? መጽሓፍ ቅዱስ እንታይ እዩ ዝብል? እምነት እንታይ እያ? ካብ ምስማዕ እዩ። ምስማዕ ከዓ ብቓል ክርስቶስ እዩ። ስለዚ ሰብ ክኣምን እንድሕር ኮይኑ እንታይ ክገብር ኣለዎ? ክሰምዕ ክኽእል ኣለዎ። ከይሰምዐ ሰብ ክኣምን ኣይክእልን። ክሰምዕ እንድሕር ኮይኑ ድማ ክትዛረብ ኣለካ ማለት እዩ። በቃ ክትዛረብ ኣለካ። ኣብ እዝኑስ ክበጽሕ ኣለዎ ወንጌል። ሰሚዖም እዮም እዞም ሰባት እዚኣቶም ልቦም ተረቲዑ እምበር ከይሰምዑ ኣይተረትዑን። በቲ ዝኾነ ተኣምራት ጥራይ ስቕ ኢሎም ብሃንደበት በቃ ድዮም ተረቲዖም? ኖ። መንፈስ ቅዱስ ኣብቶም ሃዋርያት ምስ ወረደ ንሶም ድማ ወፂኦም ምስ ተዛረቡ ሒዞሞ ኮፍ እንተዝብሉ እስከ መንፈስ ቅዱስ ተቐቢልና ኢና እሞ ኣብዚ ስቕ ኢልና እናዘመርና ፕሬዝ ጋድ እናበልና ንንበር እንተዝብሉ ካብታ ገዛ እንተዘይወፁ ዝኸውን ነገር የለን። ምንም ነገር ዝኸውን ነገር የለን። ምንም ሰብ ኣይድሓነን ትበል ስለ ዘይመስከርካ ተወዲኡ። በቃ ስለ ዘይመስከርካ ሰብ ኣይድሓን። ከመይ ገይሩ ድሕን? ካልእ ምንም ሽግር የለን። ስለ ዘይመስከርካ ሰብ ኣይድሓን፣ ተወዲኡ። ወፂኦም ግን ንሶም ቀዳማይ ነገር ዝገበርዎ ሓይሊ ምስ ተቐበሉ፣ ውህበታት ምስ ተቐበሉ፣ ጸጋታት ምስ ተቐበሉ ሒዞሞ ኮፍ ኣይበሉን። ሒዞሞ ኣይተቐመጡን። ንዖም ጥራይ ክኸውን ከሐጉሶም በቃ፣ ሃሌሉያ ገለ እናበሉ በቃ ክሕጎሱ ጥራይ ሒዞሞ ኮፍ ኣይበሉን። ወፂኦም ክዛረቡ ጀሚሮም። ብዘላ ቤት እስራኤል እንታይ ትግበር? ትፍለጥ። ክእውጁ ጀሚሮም። እቶም ሰባት ምስ ሰምዑ ኸዓ እቲ ቃል ክርስቶስ ክንገር ከሎ ምስ ሰምዕዎ ልቦም እንታይ ኮይኑ? ተወጊኡ። ተወጊኡ ማለት ተረቲዖም፣ ኮንቪንስ ኮይኖም። ስለዚ እንታይ ኢሎሞም? ዘይድፈሩ ዝመስሉ ዝነበሩ ሰባት ቃል ወንጌል ሰሚዖም ምስ ተረትዑ፣ ኣቶም ኣሕዋትና እንታይ ክንገብር ትደልዩ ኣለኹም? ናይ ዝተረትዐ ሰብ ግብረ መልሲ እዩ። ኣሜን። ናይ ዝተረትዐ ሰብ እንታይ ግብረ መልሲ? ኣቱም ኣሕዋትና፣ እንታይ ክንገብር ትደልዩ ኣለኹም? ሳወል ከምኡ እንዲ ኢሉ፣ "ሳወል፣ ሳወል፣ ሳወል፣ ንምንታይ ትሰጎኒ ኣለኻ?" ኢሉ ኣይኮነን? ኣብ መገዲ ደማስቆ ጎይታ ምስ ተገልጸሉ ንጳውሎስ፣ ንሱ ኸዓ እንታይ ኢልዎ? "ንስኻ መን ኢኻ?" ኢልዎ። ገና ምስ ኣንነቱ፣ ምስ ትዕቢቱ እንዲ ዘሎ፣ "ንስኻ መን ኢኻ?" "ኣነ እቲ ንስኻ እተሳድዶ ዘለኻ ኢየሱስ ናዝራዊ" ኢልዎ። "ኦ፣ ኦ፣ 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 ጎይታይ እንታይ ክገብር ትደልየኒ ኣለኻ?" ናይ ዝተረትዐ ሰብ እዩ። ዝተረትዐ ሰብ ጥራይ እዩ "እንታይ ክገብር ትደልየኒ ኣለኻ?" ዝብል። ክሰምዕ ግን ኣለዎ ሰብ። ከይሰምዐ ሰብ ክኣምን ኣይክእልን። እምነትካ ምስማዕ። ሰብ ንምንታይ እዩ ካልእ ነገራት ኣሚኑ ዝኸይድ ዘሎ ተልና፣ እሱ ስለ ዝሰምዐ። በቃ፣ እሱ ሰሚዑ። ሃይማኖት ከም ዘድሕን ዝኣመነ ብሃይማኖት ተኣሲሩ ነብር። ጠንቆልቲ ከም ዘድሕኑ ዝኣመነ ከዓ ብጠንቆልቲ ተኣሲሩ ነብር። ክርስቶስ ከም ዘድሕን ዝኣመነ ሰብ ከዓ ብክርስቶስ ሓራ ይወፅእ ማለት። ስለዚ ክሰምዕ ኣለዎ ሰብ። ካብ ወለዶ ንወለዶ፣ ካብ ቤተሰብ ንቤተሰብ ክሰምዖ ዝጸንሐ ብዙሕ ነገር ኣለዎ ሰብ። ብዙሕ ነገር እዩ እናሰምዐ ዓብዩ። ብዙሕ ነገር እዩ እናተባሃሎ ዓብዩ። ብዙሕ ነገር እዩ እናተነግሮ፣ እናተተረኸሉ፣ እናተዘንተወሉ ዓብዩ። ስለዚ ዝኣተዎ ዝሰምዖ ብዙሕ ነገር ኣለዎ። ንሱ ድማ ብኻልእ ናይ ወንጌል ሓይሊ ክፈርሰሉ ክኽእል ኣለዎ። ኢየሱስ ክርስቶስ ጎይታ እዩ። ስለዚ ኢና በዘይ ምቁራጽ ብግዚኡን በዘይ ግዚኡን ክትሰብኽ፣ ክትነግር፣ ክትእውጅ እምዕደካ ኣለኹ ኢልዎ። በቃ ብግዚኡን በዘይ ግዚኡን ዕረፍቲ ዝህብ ኣይኮነን። ይጽንሓለይ ዝበሃል ነገር ኣይኮነን። እዚ ናይ ሞትን ናይ ህይወትን ጉዳይ እዩ። ይጽንሓለይ ዝበሃል ነገር ኣይኮነን። ስለዚ ቤተ ክርስቲያን ክትንቀሳቐስ፣ ክትነግር፣ ቃል እግዚኣብሔር ብዝኾነ ይኹን መገዲ ከተተሓላልፍ፣ ብሚድያ ድዩ፣ ብጽሑፋት ድዩ፣ ብካሴት ድዩ፣ ብዌብሳይታት ድዩ፣ ብዝተፈላለየ ነገር ናብ ፍጥረት ኩሉ ኣብ ኢድ ሰባት ክበጽሕ፣ ኣብ ኣእዛን ሰባት ክበጽሕ፣ ሰባት ቃል እግዚኣብሔር ሰሚዖም ብክርስቶስ ኢየሱስ ክኣምኑ፣ ህይወት ክረኽቡ፣ ናጽነት ክረኽቡ፣ ሰላም ክረኽቡ ናይ ቤተ ክርስቲያን ተልእኾ እዩ። ይጽንሓለይ ዘይበሃል ተልእኾ እዩ። ኢየሱስ ጎይታ። ስለዚ እቶም ሃዋርያት መልእኽቶም ፈጺሞም ከይዶም ክዛረቡ ከለዉ 3000 ነፍሳት ናብታ ማሕበር ተወሲኸን። ኣሜን። ክንደይ? እንተ ዘይዛረቡ ኸ? በቃ ሓይሊ ተቐቢልና፣ ቅብኣት ተቐቢልና፣ ጸጋ ተቐቢልና፣ ጴጥሮስ ንስኻ ተቐበልካዮ፣ ዮሃንስ ንስኻ ተቐበልካዮ፣ ታዲዮስ ናትካ ኸ እንታይ እናበሉ ናውረዩ እንተ ዝነብሩ። ናውረዩ፣ ናውረዩ። ናትካ ቅብኣት ሲ፣ ናትኪ ኩስቶ፣ ናትኪ ቅብኣት እባ እናበሉ እንተ ዝነብሩ። ኣብ መወፅእ ዶ እቶም 3000? በቃ ኣይመፁን። በቃ ናይ ሰብ ሽግር እሱ እዩ ክነግረኩም። ቤተ ክርስቲያን ኣብ ፅፅዋይ ዘላ ንምንታይ ተልና? ብተዋሃብናዮ ተፈላለየ ዓይነት ጸጋ ብዛዕባኡ ጥራይ ክንዛረብ ዘመን ሓሊፍና። ተዋሃበና ጸጋን ቅብኣትን ኢለኩም እዩ ኣብ ዝሓለፈ እዋን። ቅብኣት ዝመጽእ ንስራሕ ኢለኩም። ንምንታይ ዝመጽእ? ንስራሕ እዩ። እንተ ዘይሰሪሕኻሉ ቅብኣት ይቐትለካ እዩ፣ ንዓኻ እዩ ዝቐትለካ። መጀመርያ ዝቐትለካ ንዓኻ እዩ። ቅብኣት ቬሪ ዳንጀር ነገር እዩ ክነግረኩም፣ ሓደገኛ እዩ። እንተ ዘይተጠቂምካሉ መጀመርያ ንዓኻ እዩ ዝቐትለካ። እምበርከ ኣብ ውሽጥኻ ሓይሊ ኣሎ፣ ሓይሊ ኣሎ። ስለዚ ከም ዝግባእ ንተዋሃቦ ተልእኾ እንተ ዘየውዕልካዮ፣ ሓደ ኣፅዋር ተሰኪሙ ዝኸይድ ሰብ፣ ኣፅዋር ወሊዕኻ፣ ቦምብ ወሊዕኻ ሲ ናብቲ ዝግብኦ ቦታ እንድሕር ዘይደርቢኻዮ ንመን እዩ ዝኸውን? ካባኻ እዩ ዝጅምር፣ ንዓኻ እዩ ዝኸውን፣ ኣብ ኢድካ እዩ ዝፍንጀር። ምስ ከፈትካያ ናብቲ ዝምልከቶ ቦታ ተዘይደርቢኻያ፣ ተወሰነ ደቃይቕ ኣብ ኢድካ ተሒዝካዮ ናባኻ እዩ ዝፍንጀር። ሓይሊ ተቐቢልና ኢና ክንብል ከለና መጻወቲ ኣይኮነን። ናብቲ ዝግብኦ ቦታ፣ ናብቲ ዝግብኦ ስፍራ፣ እወ፣ እንተ ዘይሰዲድካዮ ብኣኻ እዩ ዝጅምር። እዚኣቶም ለባማት እዮም። ሓይሊ ምስ ተቐበሉ፣ ብኡ ንብኡ ኸይዶም፣ ንሕና ናይ ክርስቶስ መሰኻኽር ኢና፣ ብዘላ ቤት እስራኤል ትፍለጥ ኢሎም ተኩሶሞ ዶ? ተኩሶሞ፣ ነቲ ሓይሊ ኣምላኽ ተኩሶሞ። ልቦም ተረትዐ ይብል። ንምንታይ ተሃሪሞም? በቲ ተተኮሰ ነገር እዮም እኮ ተሃሪሞም። ቃል እግዚኣብሔር እኮ፣ ቃለይ ዶ ኢሉ እግዚኣብሔር፣ ከምቲ ንኸውሒ ሓሸምሸም ዘብል መዶሻ ዶ ኣይኮነን? ስለዚ ከውሒ ዝነበረሲ ቃል ኣምላኽ ምስ መጾስ ሓሸምሸም ኣቢልዎ። የሱስ ክርስቶስ ጎይታ እዩ። እንታይ ክንገብር? ተነስሑ፣ ብስሙ እመኑ፣ ህያብ መንፈስ ቅዱስ ድማ ክትቅበሉ ኢኹም ኢሎም። ቤተ ክርስቲያን እናተባዝሐት ከይዳ፣ መንግስቲ ኣምላኽ እናተባዝሐት ከይዳ፣ እታ ተስፋ ዓለም ዝኾነት ቤተ ክርስቲያን እናተባዝሐት፣ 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 ብርሃና ድማ እናብርሀት ከይዳ። ተልእኾኦም ብትኽክል ፈጺሞሞ ዶ? ፈጺሞሞ። ተልእኾኦም ብትኽክል ክፍጽምዎ ከለዉ ንርኢ። ግብሪ ሃዋርያት 5ይ ምዕራፍ ቁጽሪ 19 ከነንብብ ኢና። ግብሪ ሃዋርያት ምዕራፍ 5 ካብ ቁጽሪ 19 ጀሚርና ክሳብ ቁጽሪ 32 ዘሎ ክንርኢ ኢና። ከምዚ ይብል፣ መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ንወጻኢ ኣውጺኡ፣ ኪዱ። ዋው! እዛ ኪዱ ትብል ቃል ኣስተውዕሉላ እስከ። ኢየሱስ ጎይታ እዩ። ሰማይ ኩሉ እታ ብራዘር ኪዱ እዩ ዝብል። ሃሌሉያ! ሰማይ ኩሉ እንታይ እዩ ዝብል? ኪዱ። ኢየሱስ እንታይ ኢሉ? ኪዱ። መንፈስ ቅዱስ እንታይ ኢሉ? ኪዱ። መላእኽቲ ኸ እንታይ ኢሎም? ማዕጾ ከፊቶምሲ ኪዱ። መንፈሳዊ ዓለም ኩሉ፣ ናይ እግዚኣብሔር ግዝኣት ኩሉ ኪዱ እዩ ዝብል። ተንቀሳቐስ እዩ ዝብል። ስራሕ ኣለካ እዩ ዝብል። ተልእኾ ኣለካ እዩ ዝብል። ኪድ ተንቀሳቐስ እዩ ዝብል። ኢየሱስ ክርስቶስ ጎይታ እዩ። ኣንጻር ምኽያድ ሓይልታት ጸልማት ጥራይ እዮም። ኣንጻር ምኽያድ ኣጋንንቲ ጥራይ እዮም። ኣንጻር ምኽንያት መንግስቲ ዲያብሎስ ጥራይ እያ። ንምንታይ? ግዝኣቶም ስለ ተፍርስ። መልኣኽ ማዕጾ ከፊቱ እንታይ ኢልዎ? ኪዱ፣ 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 ኪዱ። ሃሌሉያ፣ ኣሜን። እንታይ ግበሩ? ኪዱ። ኣብ ቤተ መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ። ኣብ ቤተ መቕደስ ደው ኢልኩም፣ ኢየሱስ ጎይታ እዩ። እዚ ቃል ህይወት ሲ ንኹሉ ህዝቢ ንገሩ። ንምንታይ? ማሕበረሰብ ክፍወስ ተኾይኑ ቃል ክርስቶስ ክሰምዕ ኣሎ። ቃል ወንጌል ክሰምዕ ኣሎ። ስለዚ እኮ ሰይጣን ሓደ ወለዶ፣ ሓደ ሕብረተሰብ፣ ሓደ ምድርን ሓደ ሃገርን ቃል እግዚኣብሔር ንኸይሰምዕ፣ ቤተ ክርስቲያን መልእኽታ ከይተተሓላልፍ ኣንጻር ቤተ ክርስቲያን ዘለዎ ሓይሊ ኩሉ ዘሰልፍ ዲያብሎስ ስቕ ኢሉ ከይመስለካ። ብዕላማ እዩ። ብዕላማ እዩ። ቤተ ክርስቲያን ኣብ በረኽቲ ከይትወፅእ፣ ወለዶ ቃል እግዚኣብሔር ከይሰምዕ፣ ሓደ ማሕበረሰብ ቃል እግዚኣብሔር ከይሰምዕ ዘለዎ ዘበለ ሓይሊ ኣጠናኺሩ ኣንጻር ቤተ ክርስቲያን ዝስለፍ ደጌታት ሲኦል ንምንታይ እዮም እንድሕር ኢልኩም፣ ሰባት ቃል ወንጌል እንድሕር ሰሚዖም ምፍልላይ ከም ዝመጽእ ይፈልጡ እዮም። ፈልጡ እዮም። ኣጸቢቖም እዮም ዝፈልጡ። ስለዚ ክገብርዎ ዘለዎም ነገር ንኸይትወፅእ እዮም እንታይ ክገብሩ ዘለዎም? ክከላኸሉ ዘለዎም ኣቐዲሞም። እምበር ከብ ሰፈሮም እንድሕር ኣቲኻ ምሽባር ከም ዝኸውን ይፈልጡ እዮም። ኣብ ግዝኣቶም እንድሕር ኣቲኻ ነውፂ ከም ዝኸውን ይፈልጡ እዮም። ስለዚ ነቲ ተልእኾ ኣብ ቀዳማይ ምዕራፍ ተዋሂቦሞ፣ ኣብ ካልኣይ ምዕራፍ ድማ ነቲ ቃል እግዚኣብሔር ሒዞም ክንቀሳቐሱ ከለዉ፣ ኣብቲ ድሕሪኡ ዘሎ ድማ ንምንታይ ነዚ ቃል ህይወት ትሰብኩ ኢሎም ኣሲሮሞም። ሕጂ ሰይጣን ራዩ፣ ናይ ሰይጣን ዕላማ ምእሳር እዩ፣ ከይትወፅእ። ኣንጻር ኣምላኽ እዩ። ሰይጣን ኩልሻዕ ኣንጻር ኣምላኽ እዩ ዝኸይድ። ኣሲሮሞም ማለት እንታይ እዩ? ኣይትኺዱ፣ ኣይትንቀሳቐሱ እያ። ምእሳር ማለት ከይትኸይድ፣ ከይትንቀሳቐስ ኣሲሮሞም። ናይ ሰይጣን ሓሳብ እዚ እዩ። ኣምላክ ግን እንታይ ኢልዎም ዘሎ? ኪዱ፣ እቲ ተልእኾ ኪዱ እዩ ዝብል። ሕጂ ረድኤት መጺሎም። ኣብቲ ቤት ማእሰርቲ ኮይኖም ክጽልዩ ከለዉ ረድኤት ካብ ሰማይ መጺሎም። መልኣኽ እግዚኣብሔር መጺኡ ነቲ ቤት ማእሰርቲ ማዕጾኡ ከፊቱ ንደገ ውጾም ይብል። ንደገ ውጽኡ ኪዱ ኢልዎም። እስኻ ኢየሱስ ክርስቶስ ጎይታ እዩ። እንታይ ግበሩ ኢልዎም? ኪዱ። በቃ ኣንጻር ኣዋጅ ጸልማት እዩ ዝእውጅ ዘሎ እሱ ኸዓ። ኪዱ፣ እዚ ቃል ህይወት ንብዘሎ ህዝቢ ንገሩ። በቃ ንገሩ። ኪዱ ንገሩ። ኪዱ ተዛረቡ። ኪዱ መስክሩ። ኪዱ ስበኹ። ኪዱ ኣውጁ ኢልዎም። ንምንታይ? ነዚ ተልእኾ እዚኦም ዘለዉ። እዚ ምስ ሰምዑ ብለና። እንታይ ገይሮም ንሶም? ዋ፣ ሕጂ ደኣ እንታይ ክንደግም ኣሲሮምና ቀንዮምሲ? ሕጂ ኸዓ ካልኣይ ማእሰርቲ ከተምጽኣልና ኢልካስ ኪዱ ትብለና ኣለኻ፣ እሞ ኸዓ ናብ ቤተ መቕደስ፣ ናብኦም እዩ ኸዓ ልኢኹ። እቶም ኣሰርቲ እኮ ኣብ ቤተ መቕደስ ዘለዉ እዮም። መልኣኽ እግዚኣብሔር ከኣ ናበይ ልኢኹ? ናብኣ። በቃ ወንጌል እናተጋፈጥካ፣ ምንም ምህዳም ገለገለ ዝበሃል ነገር የለን። ወንጌል በቃ እናተጋፈጥካ ህይወትካ ክሳብ ትህብ፣ በቃ ቀቢጽካ ኢኻ ትወጽእ። ምንም ምህዳም ገለገለ ዝበሃል ነገር የለን። ክሳብ ትመውት ኢኻ ትኸይድ። በቃ ክሳብ ትመውት ኢኻ ትኸይድ። ስለዚ መልኣኽ እግዚኣብሔር ናብቲ ቤተ መቕደስ ኪዱ ኢልዎም። ምስኻ ኢየሱስ ጎይታ እዩ። ኣብኡ ሳቶም ድማ እዚ ምስ ሰምዑ፣ ዋ፣ ኣሲሮምና፣ ሕጂ ኸዓ ናብኦም ክንከይድ ገለገለ ኢሎም። እንታይ ከም ዝገበሩ እስከ ነንብቦ። ዝገርም ቃል። እዚ ምስ ሰምዑ ኣብ ምውጋሕ ምድሪ ናብ ቤተ መቕደስ ኣትዮም መሃሩ። ብለይቲ እዮም፣ ብንግሆ እዮም ከይዶም። ብንግሆ ኣብ ምውጋሕ ለይቲ ብንግሆ ትኽ ኢሎም ካብታ ቤት ማእሰርቲ ምስ ተፈትሑ ማለት እዩ። ናበይ ከይዶም? ናብታ ቤተ መቕደስ ከይዶም። ኣብ ምውጋሕ ምድሪ ናብ ቤተ መቕደስ ኣትዮም መሃሩ። እቲ ሊቀ ካህናትን እቶም ምስኡ ዘለውን ግና መጹ። እቶም ዋዕላ ኩሎም ዓበይቲ ደቂ እስራኤልን ድማ ክእከቡ ጸውዑ። ከምጽዎም ከኣ ናብ ቤተ ማእሰርቲ ለኣኹ። ኣብ ቤት ማእሰርቲ ዘለዎም እዩ መሲልዎም። እቶም ገላዊ ግና ምስ መጹ ኣብ ቤተ ማእሰርቲ ኣይረኸብዎምን። ተመሊሶም እቲ ቤት ማእሰርቲ ተዓጽዩ፣ ብኹሉ ድማ ገጢሙ። እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና፣ ምስ ከፈትናዮ ግና ኣብ ውሽጡ ሓደ እኳ ኣይረኸብናን ኢሎም ነገርዎም። እዚ ኸኣ ዝገርም ኣይኮን? እቲ ሓለቓ ሓለውቲ ቤተ መቕደስ፣ ሊቃውንቲ ካህናት እዚ ነገር እዚ ምስ ሰምዑ፣ እንታይ ኮን ይኸውን እዚ ኢሎም ብዛዕባኦም ዝብልዎ ሰኣኑ። ወንጌል ሓያል እዩ። ኢየሱስ ጎይታ እዩ። ወንጌል ኣይሰርን። ወንጌል እንታይ ኣይከውኒ? ኣይሰርን። ብምንም ተኣምር ወንጌል ኣይሰርን። ወንጌል ኣይሰርን። ስለዚ ኣሲርናዮም ኢሎም ዓጽዮሞም ከይዶም፣ ማዕጾ ተዓጽዩ፣ ብወታደራት እናተሓለወ ጸኒሑ። ንሶም ግና ኣብቲ ቤተ ማእሰርቲ ኣይጸንሕዎምን። እዝስ እንታይ ይኸውን ኢሎም ክሳብ ዝግረሙ ምስ ኮኑ፣ ሓደ ነገር ኮይኑ። ሓደ መጺኡ ግና፣ እቶም ኣብ ቤተ ማእሰርቲ ዘእተኹሞም ሰባት እነዉ፣ ኣብ ቤተ መቕደስ ደው ኢሎም ንህዝቢ ይምህሩ ኣለዉ ኢሉ ነገሮም። ሽዑ እቲ ሓለቓ ሓለውቲ ቤተ መቕደስ ምስቶም ገላዊኡ ኸይዱ ኣምጾም። እቲ ህዝቢ ብዳርባ እምኒ ከይቀትሎም ስለ ዝፈርሑ ግና ኣየጋፍዕዎምን። ምስ ኣምጽዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ፣ በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸኣ ንየሩሳሌም ብትምህርትኹም መሊእኹማ፣ ደም እቲ ሰብኣይ እቲ ናብ ልዕሌና ከተምጽኡ ትደልዩ ኣለኹም ኢሉ መርመሮም። ኢየሱስ ጎይታ እዩ። ናብቲ ኣኼባ ናይ ሊቃውንቲ ካህናት መሰምጽዎም፣ ሓደ ነገር ሓቲቶሞም። በዚ ስም እዚ ሲ እንታይ ከይትገብሩ? ከይትምህሩ ኢልናስ ኣምሪርና ዶ ኣይነገርናኩምን? ኣምሪርና። ስም የሱስ ዝበሃል ከይተልዕልዎ ኣምሪርና እዮም ዝብልዎም ዘሎ። ዘገርም፣ ስም የሱስ ዝበሃል ከይተልዕልዎ፣ በዚ ስም እዚ ከይትምህሩ ኢልና ኣምሪርና ዶ ኣይነገርናኩምን ኢሎሞ። ዲያብሎስ ስም የሱስ ክርስቶስ ክለዓል ኣይደልን። ስም ጣዖታት፣ ስም ኣጋንንቲ ጥራይ ክለዓል እዩ ዝደሊ። ንምንታይ? ምንም ፍልልይ ስለ ዘየምጽእ። ስም የሱስ ግና ፍልልይ የምጽእ እዩ። ስም የሱስ ህይወት የምጽእ እዩ። ስም የሱስ ምድሓን የምጽእ እዩ። ስም የሱስ ሰላም የምጽእ እዩ። ስም የሱስ በረኸት የምጽእ እዩ። ስም የሱስ ክርስቶስ ናጽነትን ሓርነትን ኣብ ማእኸል ወለዶ የምጽእ እዩ። ስለዚ ሰይጣን ድፈርሓ ነገር እንታይ መሲላትኩም? ስም የሱስ ክርስቶስ ክለዓል ኣይደልን እዩ። ስለዚ የፈራርሓካ ብዝኾነ መገዲ፣ ብዝኾነ መገዲ። እወ፣ በቃ ስም የሱስ ከይተልዕል፣ ከይትዛረብ። ዋ፣ ሰብ ተተዛሪብካዮ ብስም የሱስ ክንዕቐካ ይብለካ። ስለዚ ክብረትካ ዘይትሕሉ ይብለካ። በቃ ሕጂ ንሕና ኸዓ ካብ ስም የሱስ ክርስቶስ ንላዕሊ ክብረትና ዝዓጠና ተኾይኑ ንሰምዖ። ንመን ኢና ግን ሰሚዕናዮ ዘለና? ንሰይጣን ኢና ሰሚዕናዮ ዘለና። ዋ፣ ቃል ኣምላኽ እኮ ቤተ ክርስቲያን ጥራይ እዩ ሰፈሩ። ኩሉ ቦታ፣ ኩሉ እኮ፣ ኣብ ኩሉ ቦታ ሲ ክንዛረቦ እኮ ኣየድልየካን ይብለካ። እዚ ናይ ስራሕ ቦታ እዩ እኮ ብለካ። እዚ ቤት ትምህርቲ እዩ። እዚ እኮ ቤተሰብ ዘለዎ ተኣከብሉ ቦታ እዩ። ኣብ ቤተ ክርስቲያን ተደሊኻ ተዛረብ ብለካ። ካልእ ካልእ ዝተፈላለየ ነገር የምጻልና። ስም የሱስ ክርስቶስ ንኸይለዓል ጥራይ። ስም የሱስ ክርስቶስ እወ ኣብ ግዝኣት ጸልማት ነውጺ ስለ ዘምጽእ። ኣሜን። እወ፣ ኣምጽኡ፣ ኣልዕሉ እንዶ። ከይድኩም ስም የሱስ ተዛረቡ እስከ ኣብ ሓደ ቦታ። በቃ ፍልልይ ክትርእዩ ኢኹም። ጫው፣ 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 ጫው ጅመር። ንምንታይ ተልካ? ስራሕ ኣለዎ። የሱስ፣ የሱስ፣ የሱስ ህይወት ኣለዎ። የሱስ ጎይታ እዩ። የሱስ ክርስቶስ ናጽነት ይህብ እዩ። ኣብ ቅድሚ ሰባት ተዛረቡ እንዶ። የሱስ ክርስቶስ ጎይታ። ፍልልይ የምጽእ እዩ። ፍልልይ የምጽእ። ያ፣ ፍልልይ የምጽእ። ፍልልይ የምጽእ እዩ። ቃል እግዚኣብሔር ኣብ ፓብሊክ ቦታ፣ እወ። ያ፣ የምጽእ፣ የምጽእ እዩ። ቃል እግዚኣብሔር ፍልልይ የምጽእ። ዝሓለፈ እዋን ንእሽተይ ሓፍተይ ትነግረኒ ነይራ። ቃል እግዚኣብሔር ሲ ኣብ ዓዲ ድሰደት ኩሎም ነይሩ። ሕጂ ሓደ ሰብ ድማ ወሲድዎ፣ ሓደ ኣማኒ፣ በቃ፣ ነቲ ቃል እግዚኣብሔር ክሰምዖ ከሎ፣ ግዜ ኸዓ ስለ ድሰኣነ፣ ኣብቲ እንዳ ቀምቃማይ እዩ ድሰርሕ፣ ስለዚ ኣብቲ እንዳ ቀምቃማይ ኮይኑስ ወሊዑ ሰምዖ ነይሩ። ሕጂ እቲ ዝቕምቀሞ ዝነበረ ሰብ ሃዲሙ ኸይዱ ኢልዎ። እናተጻረፈ ሃዲሙ ኸይዱ። ንምንታይ ኣብዚ ትውልዓልና እዚ ኢሉ እናተጻረፈ ሃዲሙ ኸይዱ ኢሉ። ንምንታይ እዩ ተልካ? ውግእ እዩ። ቃል እግዚኣብሔር ስልጣን ኣለዎ። የሱስ ክርስቶስ ጎይታ እዩ። ስልጣን ኣለዎ ቃል እግዚኣብሔር። ዋዛ ከይመስለካ። ዋዛ ከይመስለካ። ቃል እግዚኣብሔር ነጋንንቲ የሸብር። የሸብር። ስለዚ ኣብ ዝኾነ ቦታ፣ ኣብ ፓብሊክ ቦታ ኮንኩም የሱስ በሉ እንዶ። ተዛረብ እንዶ ቃል እግዚኣብሔር። ፍልልይ ክትርኢ። የሱስ ክርስቶስ ጎይታ እዩ። ያ፣ ፍልልይ ክትርኢ። ስለዚ ኣምሪርና ኣይነገርናኩምን፣ ነዚ ስም እዚ ከይተልዕልዎ፣ በዚ ስም እዚ ከይትምህሩ ኢሎም ተዛረብዎም። ንምንታይ ተልና ስም የሱስ ክርስቶስ ኣብ ማእከል ሕብረተሰብ ፍልልይ የምጽእ እዩ። ብግዜኡን በዘይ ግዜኡን ክንነግሮ ዘለና ቃል ክርስቶስ ብዝኾነ ይኹን መገዲ፣ ብዝኾነ ይኹን መገዲ፣ ብሚድያ ድዩ፣ ብጽሑፍ ድዩ፣ ብካሴት ድዩ፣ ብመጽሓፍቲ ድዩ፣ ብዝተፈላለየ ነገር ኣብ ማእከል ወለዶ ቃል እግዚኣብሔር ክንዝርግሕ ዘለና ነዚ ባዕሉ ክሰርሕ ከሎ ክትርኢ ኢኻ። ያ፣ ፍልልይ የምጽእ። ቃል እግዚኣብሔር ፍልልይ የምጽእ። ነዚኦም ከምኡ ዝብልዎም ዘለዉ። ንሳቶም ድማ ከምዚ ኢሎም፣ ጴጥሮስን ሃዋርያትን ግና ካብ ንሰብ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንጸይቲ ሰቒልኩም ዝቐተልኩሞ የሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓ ሕድገት ሓጢኣት ምእንቲ ክህብሲ ኣምላኽ ንዕኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለስሎም። የሱስ ክርስቶስ ጎይታ። ንሕና ድማ ነዚ እንታይ ኢና? ምስክር ኢና። መንፈስ ቅዱስ ድማ ነዚ እንታይ እዩ? ምስክር እዩ። ስለዚ ምስ መንፈስ ቅዱስ ሓቢርና እንታይ ንገብር ኣለና? ንምስክር ኣለና፣ ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ብወንጌል ዝመጸ? ኖ፣ ኖ፣ ኖ። ብወንጌል ዝመጸ እሞ ኮምፕሮማይዝ ዝበሃል የለን። ኣሜን። ብወንጌል ዝመጸ ምንም ኮምፕሮማይዝ ዝበሃል ነገር ኣይሰርሕን። በቃ ምንም፣ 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 ምንም ኣይሰርሕን። ስለዚ ካብ ንሰብ ንመን ምእዛዝ ዝበልጽ? ንኣምላኽ ምእዛዝ እዩ ዝግባእ። ሎሚ የሱስ ክንሰብኮ ኢና፣ ጽባሕ የሱስ ክንሰብኮ ኢና፣ ድሕሪ ጽባሕ የሱስ ክንሰብኮ ኢና፣ ንዘለኣለም የሱስ ክንሰብኮ ኢና እዮም ዝብልዎም ዘለዉ። ቁርጽ እዮም ነጊሮሞም። እንታይ ኢሎም ሽዑ ንሳቶም? ድሮ እኳ ንየሩሳሌም ብትምህርትኹም መሊእኹማ። ዋው! ኢየሱስ ጎይታ እዩ። ብትምህርትኹም እንታይ ጌርኩማ? እሱ እንዲ ፍቓድ ኣምላኽ። የሩሳሌምሲ ብትምህርቲ ክርስቶስ ክትመልእ። ፍጥረት ኩሉስ እወ ብትምህርቲ ክርስቶስ እንታይ ክኸውን? ክመልእ። ከምቲ ባሕሪ ማያት ዘጎልብቦ፣ ምድሪ ድማ ብፍልጠት ክብሪ እግዚኣብሔር ክትመልእ እያ ይብል። በቃ ወለዶና ብወንጌል ክሳብ ዝብጻሕ፣ ብቓል ክርስቶስ ክሳብ ዝምላእ እንታይ ኣለና ንሕና? ሕድሪ ኣለና። ቃል ክርስቶስ ንፍጥረት ኩሉ እንታይ ክንገብር? ከነብጽሓሉ። ከነብጽሓሉ። ስለዚ ብህይወትና፣ ብተዋህበና ጸጋ፣ ብገንዘብና፣ ብንብረትና፣ ሓንትስ ንብረትኩም ንወንጌል ጎይታና የሱስ ክርስቶስ ጥራይ ዝበቅዕ ይኹን። ክንደይ ኣብ ቅድሚ ኣምላኽ ቀሪብናስ፣ ህይወትካስ ንወንጌል ዝበቅዕ እዩ ነይሩ እሞ፣ ናብቲ ኣምላኽ ዘዳለወልካ ናይ ክብሪ ቦታ እቶ ክትበሃልሲ ክንደይ ደስ የብል። ህይወትካስ ንወንጌል ዝበቅዕ እዩ ነይሩ። ስለዚ ነዚኣ ተልእኾ እዚኣ ምእንታን ክንፍጽም፣ ሃዋርያት ተልእኾኦም፣ የሱስ ተልእኾኡ ፈጺሙ ኢልና ኣብ ዝሓለፈ እዋን። ኣብ ምድሪ ዝሃብካኒ ዕዮ ፈጺመ ኣኽበርኩኻ ኢሉ። በቃ ወዲእዋ እዩ። ሃዋርያት ድማ ተልእኾኦም ፈጺሞም እዮም ሓሊፎም። እታ ተዋህበቶም ተልእኾ ፈጺሞም ሓሊፎም። ንሕና ኸኣ ተልእኾና ፈጺምና ክንሓልፍ ይግብኣና እዩ። ኩላትና ንጸሊ።